Ambassador Dina Mufti says Ethiopia and India ties further strengthens Ethiopia's quest for sea access. The ambassador's remarks were heard during his interview with Addis Media Network on various international and security issues. He mentioned that Ethiopia and India have notably strengthened their bilateral relationship in recent months, moving beyond traditional development cooperation toward a more strategic. كم تريوم دلهم كتالي أب بحري بفلاي ناب إرترا زغنعي بروباغاندان أجندا ناي بحردو لنكني كلت هجرات درجة كم زموت عفوم يمجرون من زلوا نسادما حنساب جبهان أفتقى بحر نهر ركب حجز حسابنا ناي دقفولو كاليت دما هندت كلت هجرات ناتتقومو إت بروباغاندا نابتقى بحر زبل زربا يغطل على إذا كم تري وجز لهم السبزي حدا كابتهم نتاجنا ناي بحري زبل فتشي مكدكس كم زي بلو عبته الخوته وهي بوزو لي يمثل عفوك خفت كله أبزو خوني يقوم بقداي ناي زي بحري زبل بحرك بهال كله دما ناب عسب بقلتي زي ما تزولو عمت نعسب لدات أبو كنا بعلو النابلة لنكني من سير ترى دما حيال زخون ملسز هابو سبينا نرزلنا سلازي أزيوم سبادياتهم إت بروباغندا ناتهم كدك سوا خمسة يكونوا إن نرزلنا ولا قا بمنجد برايم مينسترهم حيالوان عفوم عطيهم تلو تقول دايتجن يغطل على بزسف حملك بزح عينة بروباغندا يقبر له ولا تي نبلتجنا بروباغندا يغطل له ቀጥረው ሻቢያ እሱን ቀጥሮ ኢትዮጵያን ወግቶ ባህርበርና ያሳጣንና አገር ያስገነጠለ ካዲ ነው። ኑ እንታረቅ ብሎ የፖለቲካ ድርጅቶችን በእርቅ መድረክ ጋብዞ በሬ አርዶ ያረደ ካዲ ነው። ሰሜን እዝ ላይ ደገመውም እሱ ነው። አሁንም በየቀኑ ይክዳል። የሆነ ኢትዮጵያ ውስጥ የተፈጠረ የክደት መንፈስ የክደት ኃይል كم تري وزلهم زيتي بلتقنا هذا كابتي نا UN حقتها تايزبل كينان تزيد ليخا لأن هذا كابتن شارترس نا UN تتصعبوا زوجت قام قاخدك كم زلكا ناب كينات كد كي زيت دلت خوينكا كينا زيت دلت خوينكا كينات قص خلق قام قاخدك كم يبلكاني زبال زلو ስለዚህ እዚያቶም ግን ስቲል ወላኳ ነቲ ውሽጣው ፖለቲካ ናቶም ዶሜስቲክ ፖለቲካል ዩዝ ኮንሰምፕሽን ይብሉ ንውሽጣው ፖለቲካ ሓልክ ተባሂሉ ዝግበር ድራማታት ተሎ ልኡላውነት ናይ ሃገር ብዝደፍር መንገዲ ናይ ወፃኢ ዝምድናታት ክህፀሉ ብዝኽእል መንገዲ ዝገብርዎ ዘለዉ ግን ቦገን ኤርትራ ቤላ ጌርና ፈሊጥናኩም ኣለና ረሳሕ ፖለቲካ እዮም ትጥቀሙ ዘለኹም ነዳያ ስለ ዝኾንኩም ትሩፋታት ስለ ዝኾንኩም ግን ብዙሕ ኣቓልባይ ንህቦን ኢና ዝብል እዩ ግን ብኻለ ዘራርባ ድማ ኤርትራ ኣቓልቦ ይትቦም ማለት ኣይኮነን ፕሬዚደንት ኢሳያስ ናይ ነዳያትን ናይ ጥፍኣትን ካይዳ ብምባል ወላ ንኣቢ ዕቦይ ከም ዝኾነ ስሱዕ ከም ዝኾነ ኣትሪሩ እንተተዛረበ እቲ ኣካይዳ ናይ ኤርትራ ግን መንገዲ ሚኒስትር ጉዳያት ወፃኢ ዝገብርዎ ዘለዎ ይኹን ኣብ ካልእ እውን እንተኾነ ነቲ ናቱ ዕንደራግን ሸለልትነት بزلو من قد يقاتل ولا ما لا تكون كل تسوق قبر زغل أبقى متيتيوم سقمتي كاوك متزغل ملود الونات نغك على خلوه كم زلوم يم دافلي تأمبري تسوق قبر زلو كنتات ولا جزنا عفار فريقهم حيال زخنا عفار وتدراوي حيلي إرترا تململ كم زلاوي وتحجز كم زلا زر ملكتات فيديوهات وزلو كبيرترا وزلو فيديوهات تاريخها نتي كنتات أبي أحمد زبلو زلو شلالي لا طول ما لا تكون صمدنا بعلو سلازي شلالت الناس بحال يلا راينتايو ግን ኣብትናቱ ደረጃ መንግስቲ ክወርድ ድሌት ከም ዘይብሉና ንርኢ ዘለና እዚ ኣብ ዝገብሮ ዘሎ ሓደ ካብኡ ቀንዲ ሕመረት ናይ ዝሕጂ ዘሎ ኩነታት ኣብይ ኣሕመድ ኤርትራ ትገብሮ ዘላ ስጉምቲ ንነዊሕ እዋን ምሰር ዓደ ምሰሶም በደን እዩ ካብኡ ዝገድድ ኩነታት ግን ተፈጢርዎ ኣሎ let's go A conflict in West Asia has raised tensions in the Horn of Africa and the key players are Saudi Arabia, the UAE and Somalia. Starting with Somalia, the country has ended all agreements with the UAE. This includes all port deals and security and defence cooperation agreements. Somalia said that the decision was made to protect its national sovereignty and territorial. كم تريوا لهم سوماليا زغبرتو سغمتي كاب غزي ناب غزي ان نصري مت كم زلون سلمنتاي غيراتو انتاي صلوا كلويو امارات كي انتاي مصاوتي جيم كتقام كم تخل زريو سلازي Somalia terminated all agreements with the United Arab Emirates. مس إمارات تغيروا زنبرة كل عين اسم معات
بزعبا تقاقما ناي بورت كون خل بزعبا ناي منغستاوي تكالات كون خل كم ما ناي سكيورتي اند ديفنس كوبريشنز نبره ببولو بتيخاتو كم زلا يزر زلو እዚ ነገር እዚ ናብ ትግባረ ገጹ ሰጊሩ ከም ዘሎ ዘርኢ ኩነታት እውን ኣሎ ምክንያቱ ሶማልያ ወሲናቶ ዘላ ውሳኔ በብዛሓት መንገዲ ዝተፈላለዩ ትርጉም ይዝዋሃበ ዘሎ ሓደ ካብቲ ውሳነቲ አባይታ ይትግበር ምህላው ዘርኢ ራዩ from Bosaso after Somalia revokes agreement. The United Arab Emirates is withdrawing its military personnel and equipment from Bosaso, a key كم تري وزلهم أزيتي بوساسو زبحال ودباو كتما ناي سوماليا يو أبزي حدا عبي وتهدراو بيزني روم عندي موافري نكوينات ناي السودان دما إزبوت هزينيرو حدا كابتي ولا تو مرسنريس بحالو تمعتوقات عصوبات بجنزب زجزوك أبزبوت هزيوم نابو زخدو نيرو سلازي زي إير بيز زي حدا أزيو أقداسي استراتيجيكاوي بوتاي نيرو كابز بوتازي تسأرجفا موسى إمارات حدا عبي سمبرات كجات مع زخلي برجت نزينا جراتزي كاب كل سومالي لان تقليل خوص يزبل امنتي بالله بحفشاجن كاب بوساسو ناتا اوبريشنز بزح اسيتس ناتا نبرتات ناتا ترنيفا ناب إمارات كتوزو كم ترأيتن جلجليو بستفل منجدي ناب سومالي لاند خيدو ناب إثيوبيا جزء زعتوا كم زلون زجلس حبريتالو بحفشاجن ሶማሊያ ወሲናቶ ዘላ ውሳኔ ንኢማራት ኣብ አንድ ሕቋያ ሃሪማታ ዘላ እዚ ድማ ኣካል ናይቲ ኣብ መንጎ ስዑድያን ኢማራትን ዝቕፅል ዘሎ ኩነታት ምዃኑ እዩ ሓንቲ ነገር ግን ሎሚ ኣፀቢቐ ፅብቕቲ ንነዊሕ እዋን ዝፍትሻ ዝነበርኩ ትክክለኛ ሓበሬታ ረኺበላ ዘይነበርኩ ጉዳይ ናይ ግብፂ እዩ I'm going to give you a very good information ኣብዚኣ ግብፂ እንታይ ዓይነት መርገፂ ሒዛ ከም ዘላ እዚ መርገፂ እዚ ድማ بزربة يكون بتكبر كازر أنا قرأت سلسلة وابزوانزي that's why دما أزيا قداس كوني نبلا زلنا now هذا كابتز بهالزلو أبز سمعوه أتي سلمن تايقوم كابز بطل أوكي ما جمريا تكارتا مرايوه إمارات كابين أبيا تتكمل يران دحريلكم حجي تتكملوا زلا مسمرناي زخوني يكون من قصاصاتنا RSF نمعتاق إمارات تبقيسا عمان كترقص أي تقلنيا عمان نبعلا كريتيكالي هتتمت هذا لاني ني إمارات قدمون أزيد صبغ زمدنا ينبرومن أبقول داينا يمنجن عمان نبعلا أصبغة تنكيفاني ربط عندنا إمارات أبز قد دايز حجي إمارات نسعودية أنه عمان نخلتي أنا قلت عسل زلا كابو تتنكيغة لا إذا أنكو إثيوبيان سومالي لاندن إذا أنا سومالي لاند قد دايد ما حدا معلم أنت تغيروا لا إمارات كمبليت لوك داون كم تخل زر ملكتالو نتي نتناتهم RSF نكعتقوه أمانة كبيت زخنا قعزة خدو مخان أمانة كبيت زخنا قعزة إذا خا بعين واقع كواس أو ما يكونن قبل لي دما سراويتنا السودان حيال زخنا مدقعتي أبجي سخم زلون أبزع بتاعت دما يعوض كم زلوني سلزي ناي سوماليا سجمتي ناي فدرال منقسي ناي سوماليا زوسدو سجمتي ناي بحكي نخيسو خيد نحرقيلو أبتكباري نخبت صح نتي سوماليا نقفرك كيبل بزح بوليتيكاو من مقالات نخفتر إمارات بزح نجار كجبر كفتن يجن إزوج دايزين كهوني يبلون now let me give you another context إزوج دايزي بقليلو كود كم زي كونزري escaped from Yemen to Berbera and allegedly flew with a United Arab illicit plane to Mogadishu. We have received that information. We received the manifest. His name was in the manifest, but allegedly he was hiding in the plane, and the plane was cargo plane, was brought some goods to Somalia, and then they left, and it was one of the reason that we took this action. هجي أبزيا هذا كابتي نزاس قمت زيا نخوزدو زجددوم مخنياتني سوماليا يزبل زلو بزح أرستاتي كتنكاف زلو ستيت مينستر يزي أب قطر كيدوني يرو كمان هجي مثال جزيرة بزقبرو هذا كابتي نتينا مودا توسانا نمخقبر زقبروم أب قدانا يمن زنبرا كونتاتيو اتي ناي استسيزم بحال نهاجر كمكال زدال زنبرا حيلي ناتو حلافي كاب سعودية كهدم كله بجال باقير سومالند لاند متيو كاب سومالند ما بزي فقط ناي سوماليا بنفاريتنا إمارات غيرو كم زحد مزخا لولاونت ناي سوماليا أملكت حتو كومبرومايز قبر ناي سوماليا دما أب ناي كالا هقرات ناي سيكيوريتيز أقامات زئتو ناي سوماليا دما بتدقاقامي أبزي سمعوه دحن كمل أسألكم سلزغونكم aan la lahayn xiriir wanaagsan
oo dhankeena aan u galnay si niyad samaan ah oo qalbi furnaan ah nasiib darro dowladda እንታይ ዝብል ዘሎ ፕሬዚደንት ሓሰን ሼክ ምስ ኢማራት ኩሉ ዝከኣለና ብፅቡቅ ነገር ክንሰርሕ ፈቲና ኢና ኩሉ ዝከኣለና ጌርና ኢና ነዚ ሃገር እዚኣ ብትሕትና ብኣኽብሮት ኩሉ ዝከኣለና ንልኡላውነትና ኣኽቢራ ንኽትከይድ ሓቲትና ኢና ቀፃሊ ድማ ብተደጋጋሚ ንልኡላውነትና ዘፍርስ ንሓድነትና ዘፍርስ ንሃገር ድማ ከም ሃገር ንኸይንቀውም ውፁእ ዝኾነ ኣካይዳ ነቲ ሃገርነት ናይ ሶማልያ ኣብ ምልክት ሕቶ ዝእቱ ቀፃሊ ክትከይድ ፀኒሓ እያ ስለዚ ኣብ መወዳእታ ተስፋ ስለ ዝቆረፅና ንወስዶ ዘለና ስጉምቲ እምበር ናይ ሓንቲ ስጉምቲ ወይ ናይ ሓደ ነገር ዘጋጠመ ፍፃሜ ኣቆጢዕና ወይ ገለ ገይሩና ዝገበርና ኣይኮነን ይብላ ኣሎ ባይ ዘ ወይ እቲ ዘረባ ናይ ፕሬዚደንት ናይ ሶማልያ ናይ ሱዳን ሚድያ እዩ ሼር ገይርዎ ዘብፅኣልኩም ዘለኹ እቲ ነገራት ክንዲ ምንታይ ተተሓሓዘ ነገራት ምዃኑ but one of the reasons ሕጂ ሓንቲ ነገር ተመሊስና ኣብዚ ኣነ ብዛዕባ እዛ ርእሲ እዚ ብዙሕ ኢንቨስቲጌሽን ገብር ኣለኹ ብዙሕ መፅናዕቲ እየ ዝገብር ዘለኹ ኣብ መንጎ ስዑድያን ኢማራትን እንታይ ኣጋጢሙ ማለት እዛ ርእሲ እዚ መራ ብዕምቆት ኣቲኻ ክዝረብ ዘለዎ ጉዳይ እዩ ዌር ኣበይ እቲ ፀገሞም ሽግር ኣጋጢሙ ዘሎ ንዝብል መጀመርያ ናይ መሐመድ ቢን ሰልማን ከም ሰብ ማለት እዩ ናይ መሐመድ ቢን ሰልማን ጉዳይ ኣዝዩ ኣገዳሲ እዩ ንዓዓ ናይ መሐመድ ቢን ሰልማን ምስ ኢማራት ኣብ ምንታይ መደምደምታ በፂሑ ኣሎ ሓንቲ ነገር ካብ ብዙሕ መፅናዕቲ ዝገበርክዎ ክነግረኩም እየ ቅድሚ ግን ነቲ ጉዳይ እቲ ሓደ ካብቲ ዓብ ፅልዋ ከም ዘለዎ ዝንገር ፕሬዚደንት ሃገር ኤርትራ ኣብቲ ጉዳይ እቲ ዝበላ እሞ ንስማዕ እያ መሐመድ ቢን ሰልማን ቀፃሊ ንዛረበሉ እዩ ግዜ ሓፅረና ኣሎ ነውሓና ኣሎ ሓንሳእ ካልእ ጉዳያት ስለ ዝመጠና ዘሎ ናይ ምምኻር ዕድላትና ይነውሕ ግዜ እዩ እዚ ንዑ ተቐቢልካ ማለት እዩ ኣብዚ ዝሓፀረ ግዜ ክንራኸብ ክንክእል ኣለና ኣብ ክንዲ ብሓፈሻዊ ርእስታት ጥራይ ዝኸውን ከዓ ኣብ ጭቡጥ መደባት ንዛረብ ነዚ ጉዳይ እዚ ክዘርጉ ደልዩ ናይ ደገ ኢዶም ዘእትው ኣለዉ ዝምድናና ብግቡእ ከይምዕብል ምእንቲ መሐሽከሪ ምስምሳት እናምፃኻ ዘንድን ግባ ለቢምናሉ ዘይኮነስ ብግብሪ ንሪኦ ዘለና ብግብሪ ንሪኦ ዘለና ኣብ ሱዳን ዘሎ ዘርጊ ኣብ ኢትዮጵያ ዘሎ ዘርጊ ኣብ ኢትዮጵያ ዘሎ ምትእትታው ኣብ ሶማልያ ዝግበር ዘሎ ምትእትታው ኣብ የመን ዝግበር ምትእትታው ኣብ ቀይሕ ባሕሪ ብተፈላለየ መንገዲ ዝግበር ምትእትታዋት ኣብ ቅድሚ ዝኾነ ሰብ ጉሁድ ስለ ዝኾነ ነዚኦም ጉዳያት እዚኣቶም ክንኣልዮም ምእንቲ ባሂልኒ ባሂበለንን ፅባሕ ድሕሪ ፅባሕ ገብሮ እየ ዘይኮነ ቀፃሊ ናይ ምምኽኻር ዕድልናን ዓቕምናን እናዕበይና ክንሰርሐሉን ንኽእል ውጥናት ከዓ እናረቓቕና ንኸይድ ርግኣት ሰላም ቅድመ ኩነት ዕላማ ኣይኮነን ናይ መወዳእታ ሸቶ ኣይኮነን ርግኣትን ሰላምን ማለት ቅድመ ኩነት እዩ ቅድመ ኩነት ንልምዓት ንረኸባ ንዘላቒ ዕብየት ቅድመ ኩነት ኢልና ክንዛረበሉ ንኽእል እምበር ምእንቲ ርእሱ ዕላማ ኣይኮነን ሰላም ኣምፂና ርግኣት ኣምፂና ዞባትና መሬትና ማይና ሓሊና ኢልካ ትዛረብ ትኽእል እዚ ግን ንሓዋሩ ንልምዓት ባይታ ሃዋዊ ምፍጣር እዩ ናይ በይንኻ ክንዲ ምግባር ከዓ ናይ ምሕቡር ዝኾነ ዓቕሚ ክትገብር ከለኻ ኣራባሒ ሓይሊ ኣለዎ ንዘላቕነት ይኹን ሳስተይነብሊቲ እውን ውሕስነት እዩ ምስ ካልእ ዓለም ክትራኸብን ክትተሓጋገዝን እውን ዝበለፀ ዕድል ስለ ዝፈጥረልካ ሕጂ ከምዛ እዛ ፕሬዚደንት ኢሳያስ ዝብላ ዘሎ ትሰምዑ ኣለኹም ሓንቲ ካብቲ ለንቀነ ኣብ ናተይ ኣቴንሽን ዝመፀ ሓበሬታ ማለት እዩ ካብቲ ብዙሕ ዝገብሮ ሪሰርች ማለት እዩ ኣብ መንጎ መሐመድ ቢን ሰልማንን መሐመድ ቢን ዛይድን ናይ ኢማራትን ናይ ስዑድያን እንታይ ኣጋጢሙ ዝብል ዘረባ እዩ እቲ ዘረባ ድማ ንነዊሕ እዋን እዩ ዝኸደ እዩ እንታይ እቲ ኣጋጢሙ ዘሎ ናይ ኢማራት ንጉስ ንመሐመድ ቢን ሰልማን ከም ሰብ ይንዕቆ ከም ዝነበረ እንታይ ማለት እዩ ቪድዮ ጌም ዝፃወት ፖለቲከኛ መሐመድ ቢን ሰልማን ቪድዮ ጌም ይፃወት እዩ ሪሊ ዓብዪ ቪድዮ ጌም ተፃወታ እዩ ስለዚ መሐመድ ቢን ሰልማን ኣብ ስልጣን ኣመፃፅኣናቱ ነቶም ነቲ ስልጣን እቲ ቀንዲ ክረኽብዎ ይኽእሉ እዮም ተባሂሎም ብኣሜሪካ ዝጉስጉሱን ዝፀዓረሎምን ዝነበሩ ሓይልታት ኣልዩ አንኮንቨንሽናሊ ወይ እውን በቲ ንቡር መንገዲ ዘይኮነ ስለ ዝመፀ ንእሽተይ ከዓ ስለ ዝነበረ ቦቱ ድማ ንምውሓስ ብዙሕ ብድሆታት ይገጥሞ ስለ ዝነበረ መሐመድ ቢን ሰልማን ኣብታ ቦታት እያ ክመፅእ ናይ ኢማራት ንጉስ ማራ ይደልዮ ነይሩ ይብሉ ስለምንታይ እዚ ሰብ እዚ ብቁዕ ስለ ዘይኮነ ንስዑድያውን ከውድቃ ይኽእል እዩ ንስዑድያውን ፋሕፋሕ ከብላ ይኽእል እዩ ስለዚ ናይ ኢማራት ንጉስ እታ ዘላቶ ሃገር ንእሽተ እያ ንዕኡ ኣዝያ ንእሽተ እያ
ስለዚ ነቲ ዘለዎ ንእሽተይ ናይ 1 ሚልዮን ህዝቢ ወይ እውን ሓደ ንእሽተይ ኢማራት ሒዙ ሓያል ሃገር ኮይኑ ክቕፅል ስለ ዘይክል እንታይ ይደሊ ነይሩ ዓብ ፅልዋ ዓብ ቦታ ክሕዝ ይደሊ ነይሩ ስለዚ ነቲ ኣብ ሃገራውነት ክረኽቦ ዘይከኣለ ዕቤት ብኸመይ ክረኽቦ እዩ ዝፍትን ዘሎ ብኻልእ መንገዲ ስለዚ ንስዑድያ ኣብ ኢዱ ክቋፀሮ ንመሐመድ ቢን ሰልማን ኣብ ኢዱ ክእትዎ እዚ ከዓ ኣብቲ መጀመርያ ዕድል ኣጋጢሞ ነይሩ እዩ ብኸመይ ዕድል ኣጋጢሞ መሐመድ ቢን ሰልማን ኣብ ነቲ ጋዜጠኛ ጀማል ካሾጌ ዝገበሮ ቅትለት ኣብ ቱርኪ ምስ መራሒ ናይ ቱርኪ ኣዝዩ ኣገዳሲ መራሒ ኣካል ናይ ኔቶ ዝኾነ ዓብ ቂምታ ፈጢሩሉ ጥራይ ዘይኮነስ ምስ ኣሜሪካ ዓብ ባእሲ ፈጢሩ ስለዚ ኣብ ኣሜሪካ ዓብ ፀገም ኣጋጢምዎ ምስ ቀጠር ፀገም ነይርዎ ምስ ቀጠር ካብ ፀገም ገይሮም ስለ ዝነበሩ ቀጠር ድማ ሚድያ ነይርዎም ኣብ ዋሽንግተን ሎቢ ነይርዎም ስለዚ ትእንኮ ኣብ ኣሜሪካ እናኸደ በጃኹም ነዚ ፕሪንስ እዚ ዕድል ሃብዎ እናበለ ዝዛረበሉ ዝነበረ ናይ ኢማራት መሐመድ ቢን ዛይድ እዩ ነይሩ ስለዚ መሐመድ ቢን ዛይድ ኣብ ግዜ ሽግሩ ሜንቶር ናይ መሐመድ ቢን ሰልማን እዩ ነይሩ ሜንቶር ናቱ መምህር ናቱ ኮይኑ ኣክት ዝገብር ነይሩ ዳትስ ዋይ ድማ ነቲ ናይ መሐመድ ቢን ሰልማን ንዕቀት ነይርዎ ኣብ ልዕሊኡ ንዕቀት ስለ ዝነበረ ድማ እዚ ኩሉ ኣጀንዳታት ዝገብሮ ዝነበረ ናይ ስዑድያ ከምዚ ዓይነት ኮንፍሮንቴሽን ክገብረሉ ኢሉ ገሚቱ ይፈልጥን እዩ ንኣብነት እታ ሪል ኤግዛምፕል ኣበያ ተረኣያ እዮም ዝብሉ ዘለዉ መሐመድ ቢን ዛይድ እቲ ናይ ኢማራት ማለት እዩ ብናይ ስዑድያ ንጉስ ኣፀቢቑ ከም ሰንበደ ኣበይ ተረኣዩ እዮም ዝብሉ ዘለዉ ኣብ የመን እቲ ጉዳይ ናይ የመን ካብ እንታይ ዝብገስ ሓድሽ ነገር ኣይነበሮን እንታይ ደኣ መሐመድ ቢን ሰልማን ንኣሜሪካ ከይዱ ምስ ዶናልድ ትራምፕ ዝተራኸበ በጃኸ ጉዳይ ናይ ሱዳን ወዳእዮ ኢማራት የተበላሽዎ ዘላ ንኢማራት ግደፍ በላ ወይ እውን ስጉም ትውሰደላ እቲ ጉዳይ ድማ ገለ ግበሮ ኢልን ዶናልድ ትራምፕ ለሚንዎ ዶናልድ ትራምፕ ድማ ልመና ናይ መሐመድ ቢን ሰልማን ስለ ዝሰምዐ ስጉምቲ ክወስድ ኢሉ መሐመድ ቢን ዛይድ ናይ ኢማራት ማለት እዩ ኣመና ከም ዝተቆጥዐ በዚ ዝንገር ከመይ ገይሩ ኣነ ቀደም ኣብ ኣሜሪካ ዘብፅሖን ምስ ኣሜሪካ ዘራኽቦን ዲፕሎማሲ ናቱ ንክዕሪ ዝሕግዞ ዝነበርኩ ሰብሲ ኣንፃረይ ከይድ ኣብ ዋሽንግተን ኣንፃረይ ፖሊሲ ንክኸውን ይገብር እምበር ከረየካየ ዚ ዓይነቱ ተህዲድ ነይሩ ነቶም ናቱ ሰፐራቲስትስ ወይ እውን ነቶም ናቱ ሓይልታት ኣብ የመን ዝነበሩ ኪዱ ናብቲ ሃይድሮማት ዝበሃል ስጉምቲ ውሰድ ኢልዎ እዚ ሃይድሮማት ዝበሃል ቦታ ንስዑድያ ናይ ሴኪሪቲ ሕቶ ኣለዎም ኣብኡ ናብኡ እንተቐሪብና ሽግር ክመፅእ እዩ ኪዱ ጥራይ ዝገብሮ የብሉን ኢሉ ሽዑ ስጉምቲ ወሲዶም እዚ ኣብ ወርሒ 12 ናይ 2025 ዘጋጠመ ስጉምቲ ወሲዶም ነቲ ቦታቲ ተቆፃፂሮሞ ነቲ ምምሕዳር ኣብኡ ዝነበረ ብስዑድያ ነቲ መንግስቲ ናይ የመን ብስዑድያ ዝድገፍ ብዓለም ለኸ ዝድገፍ ናቱ ወኪል ዝነበረ ኣብቲ ሃገር ንዓልዮም ነቲ ስልጣን ነቲ ሃገር ነቲ የመን ድማ ክቋፀርዎ ጀሚሮም መሐመድ ቢን ሰልማን እንታይ ኢልዎ ተጠንቀቑ ቀይ መስመር ትሰግሩ ኣለኹም እዚ ቅቡል ኣይኮነን ተመለሱ ኢልዎም ምምላስ ኣብዮም ክቕፅሉ ምስ ጀመሩ መጀመርያ ብነፈርቲ መትዩ ሰብ ከይቀተለ ማዓስከራት ናቶም ሃሪሞም መጠንቀቕታ እያ እዚኣ ተመለሱ ተዘየለ ስጉም ትወስደልኩም ኢሉ ሽዑ ኢማራት ድማ እንታይ ይብሎ ኪዱ ጥራይ ኪዱ ዝብሎም የለ ዝገብሮ የብሉ ታዲድ ትገብር ዘሎ እምበር ኪኑ ክኸይ ዝኽእል ዓቕሚ የብሉ ንዕቀት እዚ and then the rest is መሐመድ ቢን ሰልማን ብኸመይ መንገዲ ከምዚ ኢሉ ገንፊሉ መፅዩ ንጉዳይ ናይ የመን ጥራይ ዘይኮነስ ንጉዳይ ናይ ኢማራት ብምሉኡ ካንስል ንክገብሮ ሓያል ዝኾነ ቅልፅም ወታደራዊ ቅልፅም ጥራይ ዘይኮነስ እንኮላይ ዲፕሎማስያዊ ቅልፅም ሒዙ ተበጊሱሉ እዩ ዝበሃል ዘሎ ስለዚ መብዛሕትኡ ነቲ ከባቢ ዝዕዘብ ዘሎ ኣብዚ እዋን እዚ ሓንቲ ነገር እዩ ዝብነ ዘሎ መሐመድ ቢን ሰልማን ክንምንታይ ርሕቀት ክኸይድ ይኽእል ሃው ፋር ከን ዩ ጎ ክንምንታይ ርሕቀት ከይዱ ነቲ ጉዳይ ናይ ኢማራት ከጥፍኦ ይኽእል ከጥፍኦ ዓቕሚ ኣለዎ ብዘይነዓቕ መንገዲ ግን ክንምንታይ ርሕቀት ክኸይድ ይኽእል ምስ ኢማራት ተተፋኒኑ ምክንያቱ ሓደ ካብቲ ቪዥን 2030 ዝበሃል ናይ ስዑድያ ንጉስ ኣብ ስዑድያ ኣብ 2030 ብዙሕ ቴክኖሎጂካዊ ናይ ገለመለም ክገብር ኢሉ ዝሓሰበ ኣይሰለጦን ስለምንታይ ዘይሰለጦ ሓደ ካብቲ ምክንያት ኢማራት እያ ኢማራት ነቲ ኢንቨስትመንት መመሊሳ ትምንጥሎ ስለ ዘላ ስለዚ ቂምታ ናቱ ኣብ ብዙሕ ደረጃታት ዝኸደይ ነይሩ ኣብ ልዕሊ ኢማራት ሓንቲ ካብቲ ገጅፍ ዝኾነ ፈተና ኮይናቶ ዘላ ሃገር እያ ብኩሉ ደረጃ ዳትስ ዋይ ነዚ ሃገር እዚኣ ቻለንጅ ክገብራ ኣለኒ ዝብል ርእቶ እዩ ልዕሊ ኩሉ ግን መሐመድ ቢን ሰልማን ሂሮ ናይ እስላም ከም ዝኾነ ተረዲይዎሉ ሕጂ ብዙሓት ሃገራት ናይ እስላም ኣብ ጎንካ ኣለና ቀፅላ ዘሕዝከያ ዘለካ ኣብ ጎንካ ኣለና ክብልዎ ጀሚሮም ኣለዉ and this is going to be a major event ኣብዚ ሕጂ ንቕፅሎ ዘለና መሐመድ ቢን ዛይድ ናይ ኢማራት ማለት እዩ ሾክ ኮይኑ ዘሎ it's not even clear what's his next move ምክንያቱ ኣብ የመን ገጅፍ ስዕረት ኣጋጢሞ ዝኾነ ይኹን ክመልሶ ዝኽእል የለን
أبلي دما أف سوماليا ججف سعرت يقاتملو أف سودان كقاتما يخليو أف كالا قراد دما زقدده سلازي إزي قد دايا مونغو كلتيوم زكايزلو ناي بحكي نخلو تعذابي زقرمي ፍጻመን ኩነታትን ኮይኑ ከም ዘሎ እዩ ዝንገር ዘሎ ሶማሊያ ንሽተ ክፋል ናይቲ ውድድር ናይተን ናይዘን ክልተ ሓያላት ሃገራት ኮይኑ ዘሎ እዩ ዝበሃል ዘሎ ስለዚ ኩሉ ትንሪዮ ዘለና there are many incidents እዚ ጉዳይ እዚ ናብ ብዙሕ ደረጃ ናብ ብዙሕ መንገዲ ናብ ብዙሕ ኩነታት ክኸይድ ዝኽእል ምዃኑን ስዑድያ ድማ ኣብዚ ጉዳይ ናይ ሶማሊያ ክትፃወቶ ትኽእል ወይ እውን ተበጊሳትሉ ዘላ ጉዳይ እሞ ኣብኡ ክትፃወቶ ትኽእል ጉዳይ ብዙሕ ነገራት ኣብቲ ኩነታት ናይ ምፍጣር ክእለት ኣሎ ናው ሓንቲ ነገር ኣላ ኣብዚ ጉዳይ እዚ ኒ መሐመድ ቢን ሰልማን ምናልባት ኪኖዚ ዝኸደ ካልእ ዕላማ እውን ክህልዎ ከም ዝኽእል ዝዛረቡላ ዘለው እዚኣ ስምዕዋ Three militaries, three very different ambitions, now moving in the same direction. Turkey, Pakistan, Saudi Arabia. Behind closed doors, a defense arrangement is taking shape that borrows its most dangerous idea from NATO itself, collective war. An attack on one treated as an attack on all. But as this alignment gathers momentum, the implications are not limited to Ankara, Riyadh, or Islamabad. For India, this moment carries far bigger consequences, strategic, military, and geopolitical. So is New Delhi ready for the challenges this emerging triad could pose? Hello and welcome. You're watching Statecraft. ሓደ ካብቲ ንሪዮ ዘለና ጉዳይ እንታይ ዝበሃል ዘሎ ኣብ መንጎ ስዑድ ዓረብን ፓኪስታንን ህንድን ዝግበር ዘሎ ፓኪስታንን ቱርክን ዝግበር ዘሎ ዝምድና እዮም ዝብሉ ዘለው እዚ ጉዳይ እዚ ንእስራኤል ኣብቲ ገይም ዘምፅእ እዩ እንኮላይ ንህንዲ ድማ ይበሃል ህንዲ ናይ ፓኪስታን መቀናቅንቲ ስለ ዝኾነት እዚ ገይም እዚ ንዓታቶም ሲሪየስ እዩ ከምኡ ድማ ንእስራኤል ድማ ቱርክ ዝበሃል ሃገር ዝገብሮ ዘሎ ምንቅስቃሳት ምስ ስዑድያ ኮይኑ ነፍሱ ዝኻለ እዩ ስለምንታይ ናይ ፓኪስታን ቱርኪ ናይ ስዑድያ ሽርክነት ከም ሓደ ዓቢ ነገር ክረአ ዝኽእል ወል መጀመርያ سعودية أنت دليل أنا باكستان تخيل دعيلكم مجمرة كلت يا مسلمين كلاي كان دا قد داسجن باكستان نيكولر رواها قري سلزي سعودية زقون يقول ناي نيكولر شفان سلزي بالله كاب إسرائيل كما تأزق الحدقة وترم ساسر كفاي سلزي نيكولر كتمع عبل عدل سلزي قبر زلك ساب حجي ناي نيكولر راو شيلد زلوا باكستان سلزلا مس باكستان كم نيتو زعينتو حيلك تقبر تفتنا لا تماساسا لتتقدم دما نتركون صقم علوا تركي ابت كونفنشنال اصوار ابت ناي نورمال وقع اصوار حيال زخونه تكنولوجي حزاز الله هاجر كنسا نيكولر راو عقم سلازي نيكولر باور سلازي كونت نساون ابقى اسرائيل كل زي حدا قال لها سلازي تركي سعوديه باكستان كوينن حدا نيتو زمسل الله ينسكا قمايدا ليالوا نزي سعود امارات كتفرسو بزح تسعر كم زلاي ونياتو امارات نا اسرائيل حيل ترادي كونس زي غدايزي نسعوديا ديسبروبورشنال حيل كباس لزخل نعاي سقات يزبل امنت الله وحفجا هندن بعلا باكستان كندوك تحيل ايدلنيا امونغو كلت ينزلو كونتات ناي بحق نفسو زخاله سكفتا زفتريو باي ذا واي زي غداي ناي تركي نا باكستان مخادا عبيت ميدياتات نا عالم بيزيوم كوينو ملو زلو ولا امريكان بعلو كم عبس سقات يزري زلو تركي نيكولر شيلد كركب ندحرخيلو نبعلو نفسو زقاله سقات كفتر زخلي بقمطالو باكستان كي اب كرايسيس زنبره منغستو خوينو اب حماق قلولاو زنبره بزنا يا صوره كايده حجكن ناب صبوق درجه دمص زلو مس سعوديا يكون مس تركو خغبرو زخل زندنا دما نتيجه بوليتيكا نايت كبابي يكون ابتي زوبا كفتر نزخل كونتات عبلو تخغبر كم زخلي زنغر زلو ناو እዚ ኩነታት ንሪዮ ዘለና ንዓና ብኸመይ ክፀልወና ይኽእል ከም ኤርትራ ወላ ሓንቲ እዚ ጉዳይ እዚ ብቐጥታ ምሳና ርክብ ዘለዎ ጉዳይ እውን ኣይኮነን ግን ናይ ስዑድያን ናይ ቀጠርን ናይ ስዑድያን ናይ ቱርክን ምትእስሳር ግን ኣብዚ ጉዳይ እዚ ጥራይ ኣይኮነን ዝረአ ዘሎ ኣካል ጉዳይ እውን ኣብ ከባቢና ይረአ ኣሎ እዩ ሓደ ካብኡ ኣብ ቀይ ባሕሪ ድሪል ይገብራ ከም ዘለዋ ዘርኢ ሓበሬታ ወፂኡ ኣሎ እንታይ እዩ ዝኻ ስዑድያ ان تركي زركبوم كالوت هاجرات اكيبان بحاده ناي ميليتري دريل ويون ناي نافال دريل ناي وتادراوي ناي حيل بحري وتادراوي مرئيت ويون لممد بحاده كم زغبرا نبابيل مندب نمو حاسب هيل استغبري زغا سوماليا تركي جيبوتي ግብፂ سعوديا زركبو مالتي باكستان يلن ግን برجس انتاينا نري زلنا حاده ابي ري الاينمنت ويكا حدش حيلታት ኣሰላልፋይና ንርኢ ዘለና ሓድሽ መሃቅልጥፍ ዝኾነ ንእስራኤል እውን ኮንቴይን ክገብር ዝኽእል ንእስራኤል ንምምካት እውን ዓብዪ ሓይሊ ክህብ ዝኽእል ኣገባብ ኢና ንርኢ ዘለና
ናይ ሶማሊላንድ ጉዳይ ድማ خطر ዝኸውን ኣብዚ ጉዳይ እዚ ከቢድ ዝኸውን ምክንያቱ ኣብዚ ጉዳይ እዚ ሶማሊላንድ ከቢድ ዝኾነ ብድሆ ከጋጥሞ ከም ዝኽእል ምክንያቱ of course እስራኤል ዝበሃል ሓይሊ ኩሉ ግዜ ኣቃሊልካ ንዕቕካ ክትሪኦ ትኽእል ሓይሊ ከም ዘይኮነ ኩልና ንፈልጦን ንግንዘቦን ኮይኑ እቲ ጉዳይ ግን ከም ዝንሪኦ ዘለና በብዙሕ መለክዒ ኣብ ብዙሕ መንገዲ ዝትርጎም ዘሎ ብዙሕ ዓይነት ኣሰላልፋ ዝረኣየሉ ዘሎ እዩ ሕጂ ካብዚ ሓንቲ ነገር ክንውስኽ ክንፍትን ኢና ሓንቲ ነገር direction practically ክንሪያ ዘለና ጉዳይ ናይ ሱዳን እዩ let's go ሱዳን ኣብዚ ኣገዳሲ ቦታ እዩ ዘለዋ A civil war between countries' armed forces and the Rapid Support Forces paramilitary group. The deadly clashes are now taking place in two other key cities away from Khartoum. The latest flashpoint is RSF-controlled areas in the western part of the country. Sudan's armed forces have launched a joint military operation in Darfur and the North Kordofan state, which was an army stronghold, but is currently under the control of the RSF. ከም ትሪእዎ ዘለኹም ሰራዊት ሱዳን ስጉምቲ ክወስድ ከም ዝኽእል እዩ ዝንገር ዘሎ ኒ RSF ጠቕላላ ንምእላዩ ብዙሕ ዝኾነ ብዙሕ ምንቅስቃሳት ይግበር ከም ዘሎ እዩ ዝንገር ዘሎ እዚ ምንቅስቃሳት እዚ ሰራዊት ናይ ሱዳን ክገብሮ ዝኽእል ምንቅስቃሳት ብፍላይ ኣብ ናይ መወዳእታ ገጻት ናይቲ ኩናት ክንከደሉ ኣብ ንኽእል ዘለና ደረጃ ሓደ ፍሉይ ተርእዮ እዩ ዝረአ ዘሎ ሰራዊት ናይ ሱዳን ስለምንታይ ከምዚ ዓይነት ሓይሊ ከርኢ ዝኽእል ዘሎ እንድሕሪ ኢልና መጀመርያ ሓንቲ ለንቀነ ዝረኣናያ ተገርም ክንብላ ንኽእል ኢና ተገርም ነገር ሓደ ካብ ዝትሪእዎ ዘለኹም እዩ ሰራዊት ናይ ግብፂ ኣብ ልዕሊ ወታደራዊ ሎጂስቲካዊ ምንቅስቃሳት ካብ ሊብያ ተበጊሱ ንRSF ንምሕያል ዝኸይድ ዝነበረ ሓይሊ መጥቃዕቲ ከም ዘካየደ ዝገልጽ ሓበሬታ ወፂኡ ኣሎ እዚ ጥራይ ግን ኣይኮነን ግብፂ ኣክቲቭ ዝኾነ ድጋፍ ንሱዳን ክትህብ ከም ትደሊ ዘላ ዝገልጽ ሓበሬታ ወፂኡ ነይሩ በቲ ሚድያ ናቶም እውን ከሪአኩም እየ ብዘላትኩም Foreign Minister Badr Abdulati has met with the UN envoy for Sudan to discuss the ongoing crisis. Abdulati reaffirmed Egypt's unwavering support for Sudan during this critical period, and emphasized the importance of preserving the country's unity, territorial integrity, and state institutions as foundations for restoring stability. He expressed hope that the upcoming Cairo meeting would contribute to ስለዚ ግብፂ ምስ ፍሉይ ልኡኽ ስፔሻል ኤንቮይ ናይ ዩኤን ኣብ ጉዳይ ናይ ሱዳን ምስኡ ኣብ ዝተራኸበሉ ንሱዳን ኩሉ ዝካሎም ሓገዝ ክገብሩ ከም ዝኾኑ ዝገልጽ ሓበሬታ ኮይኑ ጎኑ ጎኑ ናይ ኣሜሪካ ሲኒየር ኣድቫይዘር መሳድ ብሎስ እውን ናብ ግብፂ ኣትዩ ምስ ግብፂ ይራኸብ ከም ዘሎ እዩ ዝንገር ዘሎ ስለዚ ግብፂ ኣብ ጉዳይ ናይ ሱዳን ሞር ኣክቲቭ ሮል ክፃወት ምዃና ዘርኢ ምልክት ኣሎ ናው ኣብዚኣ ሓንቲ ኣርቲክል ወፂኣ ነይራ እዛ ኣርቲክል እዚኣ ኣዝያ ኣገዳሲት እያ እንታይ እያ ትብል እሳ ድማ ሚድል ኢስት ኣይ ዝበሃል ኣገዳሲ ሓበሬታ ዝዝርግሕ ዌብሳይት እዩ እንታይ ኢሉ ነይሩ ግብፂ መርገፂ ከም ዝቐየረት እዚ መርገፂ ቀይራቶ ዘላ ድማ ግብፂ ምስ ስዑድያ ተሰሊፋ ከም ዘላ ንኢማራት ድማ ፊት ንፊት ክትጠልማ ገዲፋታ ንክትከይድ ጀሚራ ከም ዘላ እዚ ጉዳይ እንታይ ይብላ ኣሎ Egypt passed intelligence on Emirati operations in Yemen to Saudi Arabia as part of their rapprochement efforts. Cairo provided recordings of Emirati officials discussing objectives in Yemen and coordination with the southern STC ማለት እዩ ከምኡ ድማ Egyptian naval units monitored UAE ship movement and shared coordinates with Riyadh ሰለስተ ነገራት ሪና ኣለና ግብፂ ሰለስተ ዓይነት ሓበሬታ ንስዑድያ ከም ዝሃበታ ኣብዚ ጉዳይ ናይ የመን ዝነበረ ሓደ ስለያዊ ሓበሬታ ክትባ ከም ዝጀመረት እቲ ስለያ ሓበሬታ ድማ ምስጢራዊ ሬኮርዲንግስ ምስጢራዊ ዝርርብ መራሕቲ ናይ ኢማራት ኣብ የመን ዘለዎም ዕላማ ንየመን እንታይ ክገብሩ ይደልዩ ከም ዘሎ ብመንገዲ እዚ STC ዝበሃል እንታይ ኣጀንዳ ከሳልጡ ይደልዩ ከም ዘሎ ሬኮርዲንግስ ናብ ስዑድያ ከም ዘመሓላለፈት ካልኣይ ምንቅስቃሳት ናይ ባሕሪ ናይ ኢማራት ትኽተሎ ዝነበረትን ድጋፋት ዝወሃብ ዝነበረትን ከም ዝሃበት ከም ሳልሳይ ድማ እንታይ ዝበሃል ዘሎ ብቐጥታ ኩሉ ዓይነት ስለያዊ ሓበሬታታት ኣብቲ ጉዳይቲ ምስ ስዑድያ ክትተሓባበር ሼር ክትገብር ከም ዝጀመረት ናው እዚ Saudi UAE rift in Yemen ኣብዚ ጉዳይ እዚ Saudi Arabia's partnership with UAE in Yemen has collapsed in early January Saudi ኢማራት ነዚ ጉዳይ እዚ ምስ ሰምዐት ንግብፂ ጠጠው ከተብላ ፈቲና ግደፍ ዝትገብርዎ ዘለኹም ፅቡቅ ኣይኮነን ክብሉ ጀሚሮም ምክንያቱ ግብፂ ንስዑድያ ትቦ ዘላ ጉዳይ ነቲ ስዑድያን ኢማራትን ዘለዎን ጉዳይ ክሰብሮ ከም ዝኽእል ተረዲዎም ነይሩ ግን ግብፂ እንኳላይ ንዑና ፈለጠት ከላ
نت حبريتا ناب سعودية كم زبس حتى يزن الجرزلو. Egypt has Egypt also briefed Saudi Arabia on UAE support for Sudan's support for Sudan's rapid support forces during drawing parallels with Emirati activities in Yemen. Cairo views Emirati backing of اتي امارات اب سودان نار سيف تقبرو زلان نتهاجر كتبتاتنا تسعرو زلان لك تمساسالي تلقو دما امارات بمنقد تي زبال اب يمن تقبر كم زلان እዚ ጉዳይ እዚ ድማ ኣብ ሱዳን ብአርኤስኤፍ ብዛዕባ መሸሪዕ ጌራ ንግብፂ ኮንቴን ክትገብራ ትፍትን ከም ዘላን ኣብ የመን ድማ ብኤስቲሲ ጌራ ንስዑድያ ክትቆፃፀራ ትፍትን ከም ዘላ ንክልቴና ብሓደ ዓይነት ፈተና እያ ተሃርመና ዘላ ብምባል ናይ ግብፂ መራሒ ንስዑድያ ከም ዝነገራ እዩ ዝንገር ዘሎ ግን ክገርመኩም እታ ዘረባ ገለገለ ግብፃውያን እንታይ ክብሉ ሰሚዐ የማነ ፕሬዝደንት ናይ ኤርትራ እዩ ዝያዳ ንስዑድያ ከእምኖ ክኢሉ ይብልሎ ምክንያቱ ኣብ መንጎ ግብፅን ስዑድያ ዘይምትእምማን ስለ ዘሎ ስለምንታይ ዘይምትእምማን ዘሎ ኢማራት ኣብ መንጎም ከም ዘላ ይፈልጡ ስዑድያ ወላው ከምስ ግብፂ ፅቡቅ ዝምድና ክገብሩ እንተደለዩ ኢማራት ነቲ ስዑድያ ኢማራት ንግብፂ ኣብ ፅልዋ ስለ ዘለዋ ሙሉ ብሙሉ ናይ ግብፂ መራሒ ወይ ናይ ግብፂ ፖለቲካ ምሳና ክሰርሕ ክእል ዝብል እምነት ኣይነበሮም that's why ድማ ምትእማን ኣይነበረ ኣብ ኤርትራ ዘሎ መራሒ ግን ምስ ኢማራት ጠቕላላ ርክብ ዘይብሉ ስለ ዝኾነ ንግብፂ ኩነታት ርዩ ንየመን ዝርኢ ዘሎ ነቲ ኩነታት ርዩ ቀጥታ ነቲ መልእኽቲ ዝግበር ዘሎ ናብ ስዑድያ ከይዱ ንስዑድያ ከእምን ዝኽእል ስነ መጎት ኣቕሪቡ ውሳነ ከም ዝውሰድ ዝገበረ ናይ ኤርትራ ፕሬዝደንት እዮም ዝብሉ ዘሎ that's why ክኢላታት ናይ ግብፂ ተቐላጢፎም ንፕሬዝደንት ኤርትራ ምስጋና ክብዎ ጀሚሩ ተቐላጢፎም ምክንያቱ ነቲ ስዑድያ ነቲ ግብፂ ብዝተፈላለየ መንገዲ ንስዑድያ ክትእምና ትፍትኖ ዝነበረት ግን ዘይተዓወተትሉ ፕሬዝደንት ኤርትራ ክገብሮ ክኢሉ እዮም ዝብሉ ዘሎ ፕሬዝደንት ኤርትራ ድማ ክእመን ዝኽኣለ ልዕሊ ኩሉ ካብ ኢማራት ንፁህ ስለ ዝኾነ ወይ እውን ካብ ኢማራት ዝኾነ ይኹን ፅልዋ ከም ዘይብሉ ስለ ዝፈልጡ ስለዚ መሐመድ ቢን ሰልማን ኣብቲ ከባቢ ሙሉእ ኮንፊደንት ኮይኑ ከኣምኖ ዝኽእል መራሒ ናይ ኤርትራ እዩ ቢካዝ ኢማራት ተቐንዲ መወዳድርቲ እንድሕር ኮይና ኢማራት ዝኾነ ይኹን ፅልዋ ዘይብላ ሃገር ኣብ ኤርትራ እዩ ስለዚ ምስ ኤርትራ እዩ ብቐረባ ምስ ኤርትራ ዝምድና ክገብር ዝኽእል ወይ እውን ናይ ኤርትራ ሓሳብ ክርዳእ ዝኽእል that's why ድማ ግብፂ ኢፌክቲቭሊ ኣብዚ እዋን እዚ ወላ ኢማራት ሓደ ኣብዚ ራእዩ እጂ ናይ ኢንቨስትመንት ዕድል ክህብዎም ኢሎም ፈቲኖም ነይሮም ኣብዚ ባይ ዘ ወይ ግብፂ እንታይ ትብል ኣላ ግብፂ ኢማራት ኣብ ሶማልያ ትገብሮ ዘላ ኣብ ሱዳን ትገብሮ ዘላ ኣብ የመን ትገብሮ ዘላ ተመሳሳሊ ሰለስቲኡ ድማ ንዓይ ንሃገራዊ ድሕነተይ ሓደጋ እዩ ሰለስቲኡ ንኢትዮጵያ ናብ ባሕሪ ከተምፃእ ትገብሮ ዘላ ኢማራት ብዓሰብ ድዩ ብሶማሊላንድ ድዩ ኩሉ እዚ ንግብፂ ናይ ናሽናል ሴኪሪቲ ሓደጋ ናትና ክንጋለፅ ትገብረና ዘላ ሃገር ኢማራት እያ ስለዚ ኢማራት ገንዘብ ኢንቨስት ስለ ትገብረና ዘላ ተሓልየልና ዘላ ጌርኩም ከይትወስድዎ ዝብል ኣረዳዳ ተበፂሑ ከም ዘሎ ኣብ ግብፂ እዮም ዝነግሩ ዘለዉ ኣብዚ እንታይ ይብላ መሲልኩም naval deployment Saudi Arabia requested Egyptian naval forces be ready to cut UAE supply lines to southern Yemen Egypt deployed ministerial class vessels further south in the Red Sea to monitor Emirati activity. ስለዚ ናይ ግብፂ ሓይሊ ባሕሪ ነቲ ስዑድያ ኣብ ኢማራት ኣብ የመን ትገብሮ ዝነበረት ተወሳኺ ሓይሊ ከይመፅእ እውን ሽፋን ኣምሃብን ስለያ ኣምሃብን ከም ዝሓገዘ ዲፕሎማቲክ ፎል ኣውት ይልኩም ኣሎ ኣብቲ እንታይ ይብላ መስለኩም Abu Dhabi objected to Egypt's intelligence sharing warning against improving ties with Riyadh at the UAE's expense. Egypt has aligned more closely with Saudi Arabia's stance on Yemen's unity and sovereignty, rejecting separatist moves. Cairo recently blocked a UAE bid to expand its stake in Alexandria's port operators, signaling a shift in economic relations. Hafasha, amongo Gibson, Imaratin Zinabra Fori, am nay mode at the Rajabets Ekamzalina and Rizalana. Ben can fellet ilukum. Saudia. No, Gibson Saudia had عينة الأعمال لنا في السودان، أب يمن، أب سوماليا، أب كباب بمولو، مسيرترا أب كله. سلامتاي سعوديا رجعتن سلامن لولاونتن جزات واحدنتن ناي السودان زخبرلو، أب يمن زخبرلو، أب سومال زخبرلو يعتدل زلا. جبت دما ربحانا تا السودان سبقون دحرقينا حيال السودان كتلو نجبت عزيا قد عسيا. سوماليا دبال حيال كوينو إثيوبيا عدن زي بتقينو ني جبت أقداسي. جبت حيال كون ኤርትራ ሓያል ኮይኑ ኢትዮጵያ ብዝኾነ ይኹን መንገዲ ዘይደፍራ ሃገር ተኮይኑ ኒ ናሽናል ኢንተረስት ናይ ስዑድያ ናይ ግብፂ ኣገዳሲ ስዑድያ ድማ ኣብዚ ጉዳይ እዚ ከምኡ እምነት ስለ ዘለዋ ኢማራት ብግምጣሉ ንሃገራዊ ረብሓ ናይ ግብፂ ኣብ ኩሉ ደረጃ መስማር ክትወቆ ብኻራ ክትሃርሞ ትፍትን ዝነበረት ሃገር ስለ ዝኾነት
كل تكونتات ولا جنزب هبا ولا انفستمنت انت بلك عين دلنا باي ذا واي اتنا ودبات حلمنا يا امارات ابي تنصيري بالالو اب ግብፂ ሞር ኢንቨስትመንት ይገብሩ ነይሮም ኣብቲ ሓደ ኣሌክሳንድሪያ ዝበሃል ፖርት ማለት እዩ ኣብኡ ሞር ኢንቨስትመንት ክንገብር መዓት ቢልዮናት ኢንቨስት ክንገብር ኢሎም ንግብፂ ሓቲቶም ግብፂ እንታይ ኢሎም ኖ ናትኩም ኢንቨስትመንት ኣይድልየናኒ ወላ ገንዘብ ዘለየና እንተኾነ ናትኩም ኢንቨስትመንት ኣይንደልየና ምክንያቱ ብድሕሪ መጋረጃ ካልእ ኣጀንዳ ኣለዎ ብምባል ንኢማራት ወላ እኳ ብወቅዒ ኮንፍሮንት ክገብርዋ እንተዘይከኣሉ ኣብ ብዙሕ ቦታታት ከጥቅዕዋ ጀሚሮም ከም ዘለውን ዝኻ ምስ ስዑድያ ምስ ቱርኪ ምስ ካልኦት ዝግበር ዘሎ ኩነታት እንተሪኢኻዮ ኢማራት ኣብ ኩሉ ቦታ ትረም ከም ዘላ ዘርኢ ጉዳይ ኢና ንርኢ ዘለና ስለዚ ኤርትራ መራሕና ኤርትራ ምስ ግብፂ ኣብ ዓሰብ ዲል ገይሩ ክበሃል ከሎ ሂ ኦልሬዲ ካልኩሌትድ ዲስ ቅድሚ ሕጂ እንታይ ኢለ ነይራ ኣነ ኤርትራ ምስ ግብፂ ናይ ኣብ ወደብ ዓሰብ ዲ ምስ ገለ ክትገብር ትኽእል እያ ግን ኣንጻር ኢማራት ግብፂ ተተኣማምን ድያ ኢለ ሓቲተ ነይረ ናው ምስ ሕጂ ንሪኦ ዘለና ሓበሬታ maybe ኤርትራ ነዚ ሓበሬታ ስለ ድፈልጥ ነቲ ኩነታት ትክፈልጥ ዝኽእል ሰብ እንተሎ ናይ ኤርትራ መርሕነት እዩ that's why ምስ ግብፂ ተገይሩ ዘሎ እንድሕር ዝምድና ኣሎ ኮይኑ ናይ ዲፈንስ ኣግሪመንት ተገይሩ እንተሎ ግብፂ ምስ ኢማራት ዝነበረ ዝምድና ምንታይ ደረጃ በፅሑ ከም ዘሎ ስለ ድፈለጠ ክገብሮ ዝኽእል ስለዚ again another very interesting development ኣከባቢና ንሪኦ ዘለና እስከ ንእሽተይ ቅያር ክኾነና ኣቢ እንታይ ተራ ክፃወት ይኽእል ኣብዚ ጉዳይ there is this thing بكل ጊዜ ገለ ነገር ዊርድ ከም ዘሎ ንፈልጥ ኢና ኣብይ ኣሕመድ ሓደ ካብቲ አንቂድዎ ዘሎ ኣጀንዳ ናይ ዓፋር ንኤርትራ ልክዕ ከምቲ ኣብ የመን ዝብገስ ዝነበረ ንሃገር ንምምቃል ንሃገር ብፖለቲካዊ ላይንስ ጌርካ ሰፐሬቲስትስ ነቲ ሃገር ንምብትታን ኣብ የመን ኣብ ሶማል ኣብ ሱዳን ንሪኦ ዝነበርና ናብ ኤርትራ ተፈቲና ዘላ ፈተና እንታይ ኢለኩም ኣብ ዝሓለፈ እዛ ዓፋር ትበሃል እያ እዛ ዓፋር ትበሃል ናብ እስራኤል ምስ እስራኤል ከፀጋግዕዋ ጀሚሮም በዓል እዚ ትሪእዎም ዘለኹም ኣብይ ኣሕመድ ክቆፅሮም ለይቲ መዓልትን ዝፅዕሩ ዘለዉ እዚ ኖርዌጃዊ ፕሮፌሰር ኒውዮርክ ታይምስ ኒውስ ይመስለኒ ዝኾነ ሓንቲ ኣርቲክል ወፂኣ ኣላ እንታይ እስከ ዝብል ከም ትሪእዎ ዘለኹም ኤሪትሪያን ኣፋር representatives claim that the Afar is troubled by the Houthis recruitment, terrorist cells and terrorist arms shipments. And some among them think that Israel can help. The Afar is susceptible to becoming a proxy. እንታይ ዝብል ዘሎ ዓፋር ሲ ኤርትራ ዓፋር ማለቶሚ ሑቲ ምስ የመን ኮይኑ ብዝሰርሖ ዘሎ መንገዲ ተርዲኹም ኣለኹም ሑቲ ኣብ የመን ዘሎ ሑቲ ካብ ኢራን ኣፅዋር ይረክብ ስለ ዘሎ ናብ ኤርትራ መፅኡ ብዝገብሮ ዘሎ ፈተነታት እዞም ዓፋር ዓብይ ናይ ስግኣት ናይ ህላወ ስግኣት ኣጋጢሞም ከም ዘለዎን ስለዚ እስራኤል መፅያ ክትሕግዘናን ከተትሕናናን ኣለዋ ልክዕ ከምቲ ኣብ ሶማሊላንድ ዝጥቀምሉ ዘሎ ጃስቲፊኬሽን እስራኤል ኣብ ጉዳይ ናይ ኤርትራ ኣብዚ ጉዳይ ናይ ዓፋር ኣጀንዳ ጆይን ንክትገብረሎም ዝግበር ዘሎ ፃውዒት ኢና ንርኢ ዘለና the Afar people a Sunni Muslim community spread across Ethiopia, Eritrea and Djibouti ስለዚ ኣብ ጅቡቲ ዘሎ ኣብ ኩሉ ዘሎ እቲ ጉዳይ are seeking Israeli support amid repressions and regional instability. Their homeland lies in a strategic corridor along the Red Sea, including Eritrea's Dankala region and the Bab el-Mandeb Strait. ስለዚ ሪኹም ነታ ዓፋር ትበሃል ናብ እስራኤል ከብፅሕዋ እሞ እስራኤል ድማ ንሑቲ ዶ ንገሎ ብዝብል ድራማ መፅያ ኣብ ኤርትራ ምትእትታዊ ንክትገብር ንኣብይ ኣሕመድ ነታ ኢማራት ተስፋ ቆሪፃትሉ ዘላ ኣጀንዳ እስራኤል ክትርከቦ እሞ ነታ ናይ ዓፋር ትብልን ናይ ባሕሪ ትብልን ሞር ክደፍኡላ ባይ ደ ወይ ትዝክርዎ ተኮይንኩም እቲ ኣብዚ ከባቢ ዓፋር ናይ ፖታሽ ዕዳና ማዕድናት ረኺብና ኣለና ኢሎም ለንከነ ቅድሚ ሕጂ እስራኤል የሕዛቶ ነይራሳ ስለዚ እቲ ኣብ ዓፋር ዝብል ዘሎ ኣጀንዳ ናብ ዓሰብ ዝብል ኣጀንዳ እቲ ማዕድናት ናይ ኢትዮጵያ ብጀካ ብኤርትራ ገይሩ ክወፅእ ብካልእ መንገዲ ኣክሳቢ ይኮነን ስለዚ እታ ዓሰብ ዓፋር ገለ ዝብል ኣጀንዳ ኣብ ኤርትራ ሓንቲ ካብቲ ኣክቲቭሊ ናብ ፖለቲካዊ መናወራ ኣንጻር ኤርትራ ክገብርዋ ዝደልዩ ዘለዉ ዓፋር ትበሃል እያ ካልእ ኩሉ መይቲ ኣብ ኤርትራ ኩሉ ዓይነት ፖለቲካዊ ተቃወምቲ ደገሎ ዶ ዝባሃል ኩሎም ተረሲዖም እዮም ሰብ እታ እንኩ ሕጂ ብዝዋን እዚ ትብላዕ ዘላ ብናይ ተቃወሞ መንገዲ ዓፋር ትብል እያ ወላ እቲ ብርጌድ ንሓመዱ ደገሎ ዶ ዝባሃል ተጨፋሊኦኩም ኣብታ ናይ ዓፋር እተው እዮም ተባሂሎም ክትበልዑ እንተደልይኹም ፖለቲካዊ ዕድል ኣብ ኢትዮጵያ ክወሃበኩም ተደልዩ ተጨፋጭፍኩም ኣብታ ናይ ዓፋር ተሰኩዑ ወይ ወታደራት ናይቲ ዓፋር ተቃውሞ ዝበሃል ዘሎ ኩኑ ካብኡ ወፃኢ ግን ፖለቲካዊ ኢንተርቴይንመንት ከም ዘየለ ዘርኢ ወይ እውን ዘግድ ኩነታት ከም ተፈጥረ ኢና ንርኢ ዘለና ናው እዛ ናይ ዓፋር ትበሃል ክንደይ ግዜ ተዛሪብና ኣለና ኣነ ድማ ኣበርቲዐ ክጉስኩሰለ ስለምንታይ ሓንቲ ካብቲ ኣጀንዳ ናብ ኤርትራ ትጥምት ዘላ ንየመን
ويدا أنا يمن قداي ميتامبر أجت حوت زبال ندي تريف دلو إسرائيل دراما كتفتر تدليا كابينا نحوت كحرم كتبليا نفس سومالي لاند تمصو زلا كيف تقاوم فتيرو له حجرات اسلام بملان موبيلايزد كوينن እዚ ናይ ሶማሊላንድ ጉዳይ ንቕድሚት ንኸይከይድ ይገብራ ኣለዋ እንገስወት ጉዳይ ናይ ዓፋርዶ ናይ ገለዶ ዝበሃል ዘሎ ከይተበገሰ ክመውት ዝኽእል ጉዳይ እዩ ጥራይ እንታይ እዩ ኤርትራ ዘለዋ ዲፕሎማሲ ምስ ስዑድያ ምስ ግብፂ ከተተሓሓዞ ክትክእል ኣለዋ እቲ ኢማራት ብካልእ ኩሉ ዕድል ስኢኑ ዘሎ ብኢትዮጵያ ገይሩ ክመፅእ ከም ዝኽእል ስለ ዘርኢ ዘሎ ነዚ ጉዳይ እዚ ከመይ ጌርካ ካውንተር ክትገብሮ ትኽእል ንዝብል ሓንቲ ኣብዚኣ ናይ ኣብርሃ ብዛዕባ እዛ ናይ ዓሰብን ዩኤኢን ኢትዮጵያን حنت بزاف تزاريبهم نيروس كسمعوا أغلى عدد زلوا تنتنتي حسب ناي إميريتس بروجكت ولا أنتخينه حجزات نات بروجكت سون حرت عويتو السيء يزولوا ريستات ألو ناي ولا نتا بروجكت يقول كل جافي زلوا زبل وز بهالازي يعني إرترا لو نزي يقبل حيل زولندي تاي مالتي كنت هيك ندحر بناي إمارات فرست حنجرنا وانت أتينا تساقم يقولون له بناي إمارات فرست حنجرو زقات وحيلي تبحر خخون نوري دحر وهن كان إذا روايز خون مالتي حنجرات تياتكاس أبزي تدري كعاء رجع حختو سكايا مالتي تنترهم تي موجسيم بتعمي سويلو ترقم زي ولي من الوقت نوم نحورو تبحري زلام بزغنا وريرم كحزو زخل سرح سرحيان كانت أي تتبان تاجد شوا هم تقبلت غيرن كجورو مشغولو من الوقت بزرع علني خالت جيوبوليتيكال روحاتات مستحيزة أو إثيوبيا وزبها حيل خاء ونتخلى خلا جن ناي وده متات كرك بزع زكبر أجرمنت أي فترة نيم لك فترة كلها أقول كينام زيك سرحوا كلها سلازي بخلت مخنيات جوجي وتي كم زور حيتات حدا وراري زكبر كات تجبر نورار ملك توصل له أي تغير سلازي واتس حدا أمباسادر لسمع خامنير كانوا أمباسادر في السها أسفاوري يزبهلو تزي تكاكي ناي نوح وان أمباسادر زنورو نزخنا تاتون تفلتيا بس حدا ميديا زغورو على محتت بالكلام نجيا أي كألن جا حدا زي 10 كيلومتر 6 كيلومتر قال ياخذ تروه 5 كيلومتر وني يكون زيناتك يناتك أي كألن بسرعة عسنا إثيوبيا خوينو أي فلتني لو من دون ديمون توصي ثم سندات ونكم يبزم ملاخته وزغنوا الكلنا سويل عقرقر زول سبب زعم زعخل يغل نحنا آخر مدينة ثم سندات ونكم يبزم ملاخته بزخونه ጉዳይና ዓሰብ ንጹር ዝኾነ መረዳእታ ዘለዎ መምህር ኣብርሃ ሓደ ካብቶም ኣብ ፖለቲካ ናይ ትግራይ ካብ ዝረኣናዮም ንጹርነት ኣብ ምግሃድ ዓብዪ ተራ ዝፃወት ዘሎ ፖለቲከኛ እዩ ካብ ሓሊፍና ሓንቲ ነገር ከርየኩም እየ ለንቀነ ብዛዕባ ናይ ፕሬዚደንት ኢሳያስ ዝበሃል ዘሎ ዘረባታት ሓደ ግብረ መልሲ እስከ ንስማዕ ቃለ መጠይቁ የተደረገበት አግባብ ኢነርጀቲክ ነው በኢነርጂ ነበር ሲናገር የነበረው በጣም ኮንፊደንስ ይታይበት ነበር በጣም ኮንፊደንስ ይታይበት ብቻ ሳይሆን ሱዳን ውስጥ እየመጣ ባለው ነገር በጣም ደስተኛ እንደሆነ ትመለከታላችሁ ቀጠናው ላይ እየመጣ ባለው ለውጥ ኮምፎርታብል እንደሆነ ትመለከታላችሁ ላለፉት በርካታ ወራት ያ ሁሉ የብልጽግና ጋጋታ ነው በተመለከተ ያ ሁሉ ጀነራል ያ ሁሉ ፖለቲከኛ ያ ሁሉ ሃይማኖተኛ ያ ሁሉ ፖለቲከኛና ፖለቲካ ሊቅ ተንጋክቶ ሲንጫጫ የነበረው ኖይዝ በዚህ ቃለ መጠይቅ ሰክሰስፉሊ በጣም አጭር በሆኑ አረፍተ ነገሮች የተመከተ ይመስለኛል ብሓፈሻ ከም ትሪእዎ ዘለኹም እቲ ናይ ኣምሓራ ፖለቲካ ናይ ኣምሓራ ሚድያ ኤሊት ሚድያ እንታይ እዮም ዝብሉ ዘለው ኤግዛክትሊ ከምቲ ንሕና ዝበልናዮ ናይ ኤርትራ ግብረ መልሲ ናይ ፕሬዚደንት ኢሳያስ ግብረ መልሲ ናይ ብሓቂ ንክልተ ዓመታት ብዘይ የቋርፅ መንገዲ ብልፅግናን ኣብይ ኣሕመድን ክግዕርዎን ክፍሕርዎን ክዛረቡን ክህድዱን ክምክሑን ዘይገበርዎ ነገር ዝነበረ ብምሉእ ከምዛ ኣብ መወዳእታ ሓሪጭ ምስ ንፋስ ክበኣስ ኣይክእልን እዩ ሓሪጭ ወይ እውን ሓማኹሽሲ ምስ ንፋስ ክበኣስ ኣይክእልን ንጥፍኣቱ እንተደይደልዩ ኣብታ ዘላታ ኣብታ ኣብ ሽፋኑ ኣትዩ ጠጠው ትደይሉ ኣብ ንፋስ ተገቲሩ እንድሕር ወፂኡ ሓሪጭ ንጥፍኣት እዩ ልክዕ ከማይ ኣጋጢማቱ ዘላ ስለዚ መንግስቲ ኤርትራ ሓንትን ክያንትን ዝኾነት ህራም ስለ ዝሃረመ
لك كم زمشار له قدم أبغولي في فيديو ناي قصتن الريح هذا صعب له حركات تجبر له أبزر رسلينج رتريقة يسع قلم له حركات تجبر كم زبكة شعوت ودر مسجمرة تتق إلى زنبرة حنت بوكس وس مزبلة نتد ربيش كاز زنبرة أبزع عراتو خمس درب أبزع مريتو ستح كم زبل زجبره كم غيناتها قصتي فليت نجريا ولا تم بعد بي بي سي على دزجبرو وزلو نشتى كان ريكم نابزي وجن إثيوبيا زجواح زلو أواجات كونات مايات كتقدم كم زي تدلي بريزيدنت إساس أفوركي قليتو بريزيدنت إساس أفوركي سوني 10 تخلت تري مس تلفزيون إيرترا أبز جبرو على محتت أديس أبابا أفدقك أي بحري نمركب تجبرو زلا دبلوماسياون بروباغانداون من كساس قبل عليه لوالونت إيرترا كهلو زخل سلوان تايم قانون مستحتته نمدامقي زقربيو كبل أنا عايسو بريزيدنت إساس إثيوبيا أفدق أي بحر المركب تجبرو زلا دبلوماسياون بروباغانداون من كسقاس نمدامق زقربي كبل أنا يسولو نتي قبل على إيرترا كوينات كتوجا بزبل السمع زرباتاتن سكفتاتاتن دما ملس يبلو كوينات انت تاوجلنا جن أي مكل مسلنا ما من حتى لو قد يكونن بموال أبناتاتهم ناي حسوت ما أدي كنا عدم يبلنا كبل تزاريبون تاوج زلو كوينات بنا بحق زقرنا جن تقرن خمس زقرنا جن سمعنا نفلت فرينا بزنا جرمو صراحة بشكل مثل نور كوينات توجي نيرهم خمس تسمعنا فلت نجر أكون تحطوا سلمن تعيو خمس عينات أواجاتنا كوينات بحفشة سنف نداي فرح سسعد بلا قالات بمحرنيا نابي بزردو قوانقوا ترقيمو ميدياتات نا إثيوبيا بزي سفح ملكع دزاربو نقر انتلوسيو حانت كابتيا أبزيا قد ميد سمعنايا كابتا زربان تايري اي يلوزي سلف كونفيدنس أبي إرترا فول كونفيدنس كمزلو منقس إرترا ملو متأممان كمزلو ببلتقنا كمت زخل كوينات يكون كالي زوقونه يكون تركم زبلوم كمزي كونه كلتي أبي كفترة زدل زنبرة سئلي إيرترا كتفرح كم تخل حيل خمزلو الواتات قبر كم تخل نمنقس إيرترا سقاتات فتيرات أولاك كم صيفتين كل زي برعيني له سلامنتاي كم زبر أنا فريت الله إيرترا خايلة إيرترا أبي كبقصو زخل حيلي كاب كادمون كم زي فرها سلامنتاي من الباتنا أبي كفرهن دحرقيلو وي حقس إمارات بحال حيلي كجبرو زخل تأغطي ويم كبو زخل حيلي نسي يقرب نعبي فرعرع كبلو زخل إتي إمارات كجبرو زخل حيلي بمولو دما أف سودان بحماق سعرتن ودكاتن كسعري ريوسلو زلو إيرترا كونفيدنس نا إيرترا سمايز دايا بيهم زبلو زلو سلازي أما وداتا إيرترا أبتحت مرحنة بلتقنا بزلو وتهدراوي يخون كالي بفصوم سقات كم زي بلو again أبزي channelنا بعاقمنا دبس أنا نقرت لنتايو أبي أحمد فانت رعرع زبلو زلو حدا نقرت راي كون زخل إمارات كتبو تخل نقر انتلو تراي كاوز أي بتزلو وعاقمي نفانو كسعر كم زي كرينا هنا نفانو كسعر أي كالنا له أب قداينا إثيوبيا seriously نفانو serious كوينو كحقزو زخل حالي تترغيبو أبي أحمد كاب إثيوبيا خقل لفلو زخل تقول عبيو جن انتايو نفانو كتحقز كتبن نتي إثيوبيا هاجرنا تفرس على النابلة زقبرو زولو بروباغندا أبزغ الميزر أخوهم مالتيو نتنا هيزبي سنتيمنت نتنا هيزبي سمعيت كي تنكف كمالتيو وهنياتو نساتهم ኢትዮጵያን ቀጥረው ሻቢያ እሱን ቀጥሮ ኢትዮጵያን ወግቶ ባህር በርና ያሳጣንና አገር كم تري ولا لهم بعالزي أنكو كم بروباغندا كسرحوا لازليو نجر انتلاتهم شعبيا وإنه زي من يخاطب له جبسين شعبيا قصير شعبيا دم أنا توما بتبي أزلون فانو دين خالد نحجزن هو حتى نحجز ديو نساتهم يوم نزي هاجرنا كم زجبرو زلوا زبل بروباغندا مالتي سلزي نتا بروباغندا ناتهم نخيت سرح أمو كال نجر مواصع نخيت خونهم دعاء سلد في الرهد اللمبر إزياتهم كم تزوجوا فلوي نجر سلزل يكون anyway ناير ترى نجر it become very clear نزيهم سبازياتهم بفتسم ولا حانت كبس حكم زي كلون زجبروا نجر كله دروت مخانو تجارو قال لك كابت سحبوها خصم تورات سحبوا زنابرنا أي إساياس حادث أيو مس إثيوبيا استتحز قد أيو نا إثيوبيا من قستي أبز قرب أول بتلقاقامي ناي كوينات بانكيرا وكعن قبل اللي تقرأ كوني قليل ولا اللي محرق كوني قليل ولا الأورم كوني قليل ونسو كم زلوا قينو بقى صالح هذا جزيف ناي كوينات ترخ حيزو مسيف اللاتيو تزارق نسو تعيو مس كاي بحري تتحيزو زلعلو قداياتيو أبز قدايزي بجنرالاتو أبيلو بعلو أب بارلاما أبيت مغري إثيوبيا قريبو إلون ناي إرترا لاونت ملو بملو أو حتى ملكت بزأتو
ኤርትራ ከመይ ሃገር ኮይና ቀይሕ ባሕሪ መንፈሪሙ ከም ዝሃበ ኣይፈልጥን ዝብሉ ዓበይቲ ብኦፊሻል ማለት ብደገፍቲ ገለገለ ዘይኮነስ ካብቲ ቀዳማይ ሚኒስተርን ካብቲ ኢታማዦር ሹም ጀሚሩ ናቱ ደገፍቲ እዮም ኣሳሰይቲ እዮም ዝበሃሉ ተጋሩ ጀነራላት ከይተረፉ ተጋሩ ገለገለ ተጋሩ ፖለቲከኛታት ከይተረፉ እውን ኣብ ጎኑ ሰሊፉ ፕሮፓጋንዳ እናሰርሐ ምስሉሕን ኣብዚ ኩነታት እዚ ባይዘው ንሕና ከሚድያ ብዙሕ ፕሮግራማት ሰሪሕና ነፃፀረ ቀፃልን ኣሰባ ኦሮምያን ካልእን ዘሎ ዝመልስሉ ኣግባብ ብደንቢ ትኩረት ጌርና ክንሰምዖ ዝገብር እዩ ምክንያቱም እዚ ማለት ናይ ክልተ ዓድታት ዝተመላለስዎ እዩ ክኸውን ብኢትዮጵያ ገጽ እናተባሃለን ዝግበር ዘሎ ምንቅስቃስን ናበይ ከምርሕ ይኽእል ብተደጋጋሚ ኢና ፕሮግራማት ዝሰርሕ ነርና ኣይ ቲንክ ብኤርትራ ገጽ ብፕሬዚዳንት ደረጃ ልዕሊ ሕቶ ዝመለስሉ ኣግባብ ኣሎ እቲ ሕቶ እዚ ሕቶ እዚ ተዝቀሪ ኢሎም እዮም ጀሚሮሞ እዚ ማለት ባይዘወይ እቲ ናይቲ ኢንተርቪው ዋና ሕቶ ንሱ እዩ ያው ፕሬዚዳንት ኢሳያስ ታይብሎም እዚ ሕቶ እዚ ብልጽግና ስትራቴጂ ኣብ ክልላት ትግራይ ኣብ ኢትዮጵያ ዘሎ أنا كنت حتى توصعهم ما حشي بقولكم يا حسيب أنا أربعة في دلال دلو بحفشة كم تري وزلهم هذا بريزنت سياس ناكل تساعات فرعان انترفيو يا كايدو ناكل تساعات فرعان كابو لأمريكا عبد كفال نيرو أكايد أنا أمريكا باي ذا واي حدا كابتن سألتنا بريزنت سياس خونه غازيتنيا ويون حدا اكسبرت ناي افريكا قال ملز بلو بعليو ان كلا يتعدي موجوده هنا السودان دزارب وا اتم سبات انا زناي بريزنت سياس تزاربوسي بانجلش تترجم كم بس انا هسي جيجاس لينير نفس بايزي بمبال تعيف له كاميرون هاتسن يبال انا جيجاس لينير I mean this guy really understands in America كايدا بمبال بانجلش تترجمو نزو كله بإيرترا نسمع بتقرينيا زقبر انترفيوات فلاي نتيجة بوليتكس نا عالم بتقرينيا بإنجليش انت زخون نيرو كند من تاي هب أفريقيا متسمعي you've no idea كند من تاي كسمع مخاله نعنا كل جزء سلة دقائق من فلتينا تزربات تجن present says بإنجليش انت زقبر نيرو at some point it would be viral بخون نيرو أفريقيا مولم بوسم قبر نيرو no doubt about it بإنجليش قبرن انترفيواتنا present says بأفريقيا مرة يتطلبي مرة يمسمعوه سلامتاي بإنجليش نخجبر نتي انترفيو زي بلوو ستيل ميبي بزخونه قالينا كون حقوسين أمريكا عين أمريكا ممكن أتصل زي ندلك كم هاجر بزخونه كإنتايو أبزي زبلو زلو زخون زربان هيزوبا كزارب كله بزحف إثيوبيا كن very وحود أزي وحود يتزاري جنت وحود ترين زخونه زرباس زخونه برني إثيوبيا كما أجندة قرب من إثيوبيا بزحف إثيوبيا ترى يتزارب يبلون يرب إثيوبيا ترجعون له أغلى لا يقعد يزارب زلو بزحف مج حنت حصرن حفاسن هيبوم يحلفو صبغتيا نزو إثيوبيا أجندة تكبروم انتو حدا بزعبا إثيوبيا كزرب تخينو كم زيانة حجز رانا حفاس خونه زربا ودا إثيوبيا ناتهم بعلى الديون فلتو أبتا قداي ناتنا زقبر وزر لوجن فليتنا كلا ناتا كذاب بزبل زربا سسو فرح نداي سنف بمبال زقبر زربا أزار أبيت كوينات قلت لا إحنا دما كل شيء زبحال زلو بزعبو رياكشنس كنباكم كنفتنينا again تقول داي حنت سكبزيا لنكنا سمعنا اسكسم اوازيا قداي زيا مشان وحسنا تبارا يسمعنا نزولا بطعم فرح له فرح خانتاي بحج الزقاط منا زخل قطباوي كلولاو تمزي ابز عدي كم زي الكتريك مطفاء اندحر كوينو بقى حسبوا اب برلين نادلنا اند اب جيرمن اب برلين رأس ختمانا جيرمن عندنا اب جيرمن اب اوروبا زخانة مات إن حرنا زبي بومباغير تكيسو أب حدا كخطوات غلط خوينو نمخان حمش شو معات جيب قبل كاز غلط خوينو بإلكتريكسي مع رخندي ولا حدا حيل ولا حدا مكلا خل خمزي بال حيالات هاجرات هفتمات هاجرات زبهلاسي أبزخم خجات مكاسي مخاني وزورم ندخاز خوون كمان يكون لايك دخونا نجرات إمكا أب حدا ساعات تموت أب حدا خلت معات تموت نجاري بساعات جنزب نحزي بالكا عندنا حجين دحر كفيئوم حجين دحر نتعام سئنوهم تم قدامت زقطلو زرقوز سدسنيات نانكو نحنا هنا كتعملنا له ندحر حاسيمهم قدامت موت نحنا هنا جايز كم يوعلكم كم يمسيهم تفلتوا له أب برلين لعربان حمشن جزاوتي لتش 5 دقائق
لعربان حمشن شح نبرتي كاب جزءهم نبكال حدي زحفتنا كم تريوا زلهم تا فيديو كم زي على متياتني مچم ابزا channel لي زكتاتل نزي ጉዳይዚ ሃንደበት ክኾነ ከም ዘይክል ርግፀኛየ ኤሮፓ ናበይ ገጻ ተኸይድ ከም ዘላ ናይ ኤነርጂ ፀገም ኣብ ኤሮፓ ናይ ኤነርጂ ምርጫታት ናይቲ መንግስቲ ናይ ሴኩሪቲ ምርጫታት ናይቲ መንግስቲ ናይ ፖለቲካ ናይ ቁጠባን ኣማራጭ ምርጫታት መንግስቲ ኤሮፓ ዝኽተሎ ዘሎ መመሊሱ እናተባላሸወ ይኸይድ ከም ዘሎን ውፅኢት ናቱ ድማ ሰባት መብዛሕትኡ ግዜ ኣብ ኤሮፓ ኣይርድእዎምን እዩ እዚ ኣብዚ ዜናታት ዝዝረብ ንዓታቶም ዘይምልከት ንዓኻ ዘይትንክፈካ ንዓኻ ዘይትንክፈካ ክመስለካ ኸል እዩ just wait for it ሓደ መዓልቲ ክመጽእ እዩ ተጠንቀቁ ኣስተውዕሉ ኣካይዳና ፕላን ቢ ሃልወና ፕላን ይሃልወና ኣካይዳና ንዕሪ ዝብል ኣብዚ ቻነል ብዙ ግዜ ኢና ንዛረብ ኢንቨስት ግበሩ ንብል ካብ ዝተበጊስና ኢና you never know ኣብ ኤሮፓ እንታይ ከጋጥም ከም ዝኽእል ኣቲናያ ዘለና መድረኽ ኣዝዩ ከቢድ እዩ ብርግጽ ሃገራት ከም በዓል ጀርመን ዝኣመሰላ ዓብ ለውጢ ይፅበየን ከም ዘሎ ዓብ ለውጢ ካልኦት ኤሮፓ ድማ ኩልኹም እዩ ምክንያቱ ቁጠባ ናይ ጀርመን ተበላሽ ማለት ኣብ ኤሮፓ ፅቡቅ ቁጠባ ክህሉ ይኮነን እቲ ዝዓበየ ዕዳጋ ናይ ኤሮፓ ስለ ዝኾነ ስለዚ ኣነ ኣብ ስዊስ ዘለኹ ቁጠባ ናይ ጀርመን ክበላሽ እንተጀሚሩ ኣብ ስዊስ ዘሎ ኦልሬዲ ሽግር ገጢሞም ኣሎ ማለት እዩ ቢካዝ እቲ ዕዳጋታት ከተሰብዕለሉ ክትክእል ኣለካ ብዝኾነ ኤሮፓ ከቢድ ብድሆ ይፅበያ ኣሎ እዚ ናይ ጀርመን ዝብልዎ ዘሎ ሜቢ ሓደ ስፔሲፊክ ኢንሲደንት ክኸውን ይኽእል እዩ ግን ክደጋገም ዝኽእል ኩነታት እዩ ክደጋገም ምስ ራሽያ ዘሎ ፀገም ተደይ ተፈቲሑ ንክፍታሕ ዘሎ ተኽእሎ ድማ ኣዝዩ ፀቢብ እዩ ወረግ ናብ ካልእ ኩናት ክኸዱ ክእሉ እዮም እዩ ዝበሃል ዘሎ ግን እቲ ጉዳይ ምስ ራሽያ ዘሎ መሰረታዊ መፍትሒ እንተደይገይሮምሉ ናይ ግዜ ሕቶ ዳ እምበር እዚ ኤሌክትሪክ ዶ ናይ ፀዓድ ናይ ክልተ ፀገማት ዓብ ነገር ክኸውን እዩ ኩናት ወረ ኩናት ኣብ ኤሮፓ ንዑ እዮም ዝዳለዉ ዘለዉ ዝኾነ ኣብ በዓል ስዊስ እቲ ዘለና ትሕቲ መሬት ዘሎ ኬለር ንብሎ ወይ እውን ከምዚ መሕቢኢ ቦታ ማለት እዩ ክሰፍሕ ከም ዘለዎ እዮም ዘረቡ ዘለዉ ስዊስ ስለዚ ነፍሲ ወከፍ ሰብ ነቲ ዘለዎ ከስፋዕ ኣለቶም ሃብተማት ድማ መመሊሶም ኒኩለራዊ ዓቕሚ ክፃወር ዝኽእል ጎዳጉዲ ክቋዓት ከም ዘለዎ እዮም ዝነገሩ ዘሎ ስለዚ this is a very serious situation ኣብ ኤሮፓ ኣጋጢሙ ዘሎ I hope ኣብ ከምኡን ሽግርን ካልእ ኣይንበፅሕ ንኸውን እቶም ጸሎት ትገብሩ ጸሎት ግበሩ ፕላን ግን ግበሩ ብፍላይ ካብ ኤሮፓ ፕላን ቢ ክህልወካ ክኽእል ኣሎ some point ሕማቕ ተጋጢሙ ከም ኣፍሪካዊ ክትሃድመሉ ትኽእል ፕላን ክህልወካ ኣገዳሲ እዩ ናይ ሎማ ርእሲ ኣብዚ ክንውዲ ኢና ሰላምን ቅሳነትን ዕረፍትን ርግኣትን ኢና ንደሊ ግን ስለ ዝደለኻ ኩሉ ነገር ይኾነካ ማለት ኣይኮነን ኣይሆፕ ዓድና ድማ ሰላምን ርግኣትን ኮይኑ ነቲ ህዝቢ ዝተጨነቐ ኣነስ ዓደይ ክኸይደ ቦርሳይ ጠርኒፈ ዝበሃለሉ መድረኽ ክመፅእ ተስፋ ንገብር ላይክ ግበሩ ሼር ግበሩ ርኢቶኹምን ሓሳብኩምን ግደፍ እናበልና ብዚያ ክንገተኩም ገበዩ ካልእ ገበይ ኣለቡ ገቢልኩን ጠልቡ مبطيلت كير ويلت بادر عدا شفتوت قبين دالس قبيل تحرر ديل الناس الأمر داي أب أفلق بواب عدي دول لسقم هجوم لستدي أب يا مسورة بحضارة لبدي أسك آخر رحوتي